ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ኣብ ዝተፈላለያ ሃገራት ዝነብሩ ኤርትራውያን ገንዘባዊ ኣበርክቶ ንምዕባይ ኣብ ናይ ሰማእታት ትራስት ፋንድ ወይ ባንክ ሕሳብ ወፈያ ገይሮም። ሃገራት ኣፍሪቃ ኣብ ጎንፂ እስራኤልን ሓማስን ዝተፈላለየ መርገፂ ኣለወን። እቲ በቲ ንእስራኤል ዘሰንበደ መጥቃዕቲ ሓማስ ዝተበገሰ ቅልውላው ናበይ ክበጽሕ እዩ? ሰበ ስልጣን እስራኤል ጋዛ ኣብ ቀረባ እዋን ነዳዲ፣ መድሃኒትን መግብን ክውድእ እዩ ይብሉን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሃገራት ኣፍሪቃ ኣብ ጎንፂ እስራኤልን ሓማስን ዝተፈላለየ መርገፂ ኣለወን። መራሕቲ ኣፍሪቃ ኩሎም ተዋጋእቲ ወገናት ነቲ ብሃንደበታዊ መጥቃዕቲ ፍልስጤማዊ ዕጡቕ ጉጅለ ሓማስ ዝተበገሰ ግጭት ከብቅዕ ጸዊዖም። መርገፂ እተን ሃገራት ግን ሙሉእ ብሙሉእ ሓደ ኣይነበረን። ዛምቢያ፣ ኬንያን ጋናን ንሓማስ ብግልጺ ኮኒነን ኣለዋ። ንእስራኤል ከም ዝድግፉ እውን ኣፍሊጦም። ሱዳን፣ ጅቡቲን ደቡብ ኣፍሪቃን ንፍልስጤማውያን ዘለወን ደገፍ ብግልጺ ገሊጸን። እስራኤል ኣብ ዝሓለፉ 10 ዓመታት ኣብቲ ኣህጉር ዘለዋ ዲፕሎማስያዊ ህላወ ኣዕብያ። ብዙሓት ሃገራት ኣፍሪቃ እውን ኤምባሲታተን ካብ ተል ኣቪቭ ናብ ኢየሩሳሌም ንምግዓዝ መደብ ኣለወን። እዚ ግን እስራኤል ኣብዚ ግጭት ካብ ኣፍሪቃ ትጽበዮ ዝነበረት ሙሉእ ደገፍ ኣየምጻላን። ሕብረት ኣፍሪቃ ብቋንቋ ፈረንሳን እንግሊዝን መግለጺ ኣውጺኡ፣ መበገሲ ናይቶም ግጭታት መሰረታዊ መሰላት ህዝቢ ፍልስጤም ብፍላይ ድማ ናጻን ልኡላውን ሃገር ንምቋም ምዃኑ ኣብሪሁ። ኣቦ ወንበር ክልቲኦም ወገናት ወተሃደራዊ ተጻብኦታት ደው ኣቢሎም ብዘይ ቅድመ ኩነት ናብ መኣዲ ድርድር ክምለሱ ጸዊዑ። ኣቦ ወንበር ኮሚሽን ሕብረት ሙሳ ፋኪ ወሲኹ፣ ረብሓ ህዝቢ ፍልስጤምን እስራኤላውያንን ንምሕላው ዝዓለመ መትከል ክልተ መንግስታት ክትግበር ብህጹጽ ጸዊዖም ኢሉ። እስራኤል ከም ተዓዛቢ ኣብ ኣኼባታት ሕብረት ኣፍሪቃ ክትሳተፍ ዘለዋ ድሌት ካብ ገለ ሃገራት ተቃውሞታት ኣጋጢምዋ ኣሎ። ፕሬዚደንት ኡጋንዳ ዩዌሪ ሙሴቬኒ ተዋጋእቲ ወገናት ናብ ፍትሕ ክልተ ሃገራት ክምለሱ ጸዊዑ። ኣብ ዘውጽእዎ መግለጺ በቲ ፍጻሜ ዘለዎም ሓዘን ገሊጾም። ርክብ ክልቲአን ሃገራት ንምምሕያሽ ኣብ ዝገብርዎ ጻዕሪ ሙሴቬኒ ቀዳማይ ሚኒስተር እስራኤል ቤንያሚን ኔታንያሁ ኣብ ሕብረት ኤውሮጳ 2016 2020 ብሓጎስ ተቐቢልዎ። ፕሬዚደንት ኡጋንዳ ኣብ 2020 ዝምድና እስራኤልን ሱዳንን ንምምሕያሽ ሰሪሑ። እቲ ግጭት ዳግማይ ምድግጋሙ ስዒቡ ግን ሚኒስትሪ ጉዳያት ወጻኢ ሱዳን ንፍልስጤማውያን ደገፍ ሂቡ። ሱዳን ኣብ ፍልስጤም ዘሎ ሓደገኛን ከቢድን ኩነታት ብቐረባ ትከታተሎ ኣላ። ሱዳን ህዝቢ ፍልስጤም ናጻ ሃገርን ሕጋዊ መሰላትን ክህልዎ እትገብሮ ደገፍ ደጊማ ትገልጽ። ኣህጉራዊ ፍታሕ ግጭት ክትግበርን ንጹሃት ዜጋታት ካብ ዓመጽ ክሕለውን ትጽውዕ። መንግስታዊ ማዕከን ዜና ሱዳን ኣብ ናይ ፌስቡክ ገጹ ኣብ ዘውጽኦ መግለጺ ከም ዝሓበሮ፣ ደቡብ ኣፍሪቃ ህጹጽ ተኹሲ ደው ምባል ጸዊዓ። ቤት ጽሕፈት ኣህጉራዊ ዝምድናን ምትሕግጋዝን እቲ ሃገር፣ እቲ ዞባ ኣብ ሕቡራት ሃገራት ክልተ ሃገራት ዝቖመ ፍትሓን ኣብ መንጎ እስራኤልን ፍልስጤምን ፍትሓውን ኩሎም መዳያውን ሰላም ንምዕዋት ቅድሚ ሕጂ ዝወሰዶ ውሳኔታት ሕቡራት ሃገራት ዘተግብር መስርሕ ሰላም የድልዮ ክብል ኣፍሊጡ። ናይጄርያ ብወገና እዚ ሕጂ ዝረአ ዘሎ ዕንክሊል ዓመጽን ሕነ ምፍዳይን ኣብ ህዝባ ቀጻሊ ዑደት ስቓይ ከም ዘስዕብ ኣጠንቂቓ። ፕሬዚደንት ኬንያ ዊልያም ሩቶ ተጋዳልቲ ካብ ተግባራቶም ክቑጠቡ ኣተሓሳሲቡ። ኬንያ ንኣህጉራዊ ሰላምን ጸጥታን ከቢድ ሓደጋ ዝኾነ ግብረ ሽበራ መመኽነይታ ክህሉ ከም ዘይብሉ ኣትሪራ ትኣምን። ኩሉ ተግባራት ግብረ ሽበራ፣ ዓመጽን ጽንፈኛታትን ፈጻሚ ብዘየገድስ ጽዩፍ፣ ዘይሕጋውን ዘይፍትሓውን እዩ ክብል ኣብ ኤክስ ጽሒፉ። ሚኒስትሪ ጉዳያት ወጻኢ ዛምቢያ ስታንሊ ካኩቦ ነቲ ብሓማስ ዝፍጸም ዘሎ መጥቃዕቲ ብምኹናን ንእስራኤል ደጊፉ። ኣብ ቀረባ እዋን ኣብ ልዕሊ እስራኤል ዝተፈጸመ መጥቃዕቲ ብትሪ ንኹንኖ። ሕማቕ ኣጋጣሚ ኮይኑ ውጽኢቱ ድማ ህይወት ሰብ ምጥፋእ እዩ። ንኹሉ ተግባራት ዓመጽን ምጥቃዕን ብዘይምግናን ንኹንን። ኣገዳስነት ዲፕሎማስያዊ ኣገባባት ኣህጉራዊ ግጭታት ንምፍታሕ እውን ነስምረሉ ኢሉ። ሰበ ስልጣን እስራኤል ጋዛ ኣብ ቀረባ እዋን ነዳዲ፣ መድሃኒትን መግብን ክውድእ እዩ ይብሉ። ብሰንኪ እቲ ኣብ መንጎ እስራኤልን ሓማስን ዘጋጠመ ግጭት፣ ሰበ ስልጣን እስራኤል ቀረብ ነዳዲ፣ መድሃኒትን መግብን ናብ ጋዛ ከም ዘቋረጹ ገሊጾም። እዚ መሰረታዊ ቀረብ እንተተቋሪጹ፣ ኣብታ ንቡር ሽግር ዘለዋ ምድረ በዳ ጋዛ ዘሎ ሰብኣዊ ቅልውላው ከይገድድ ስግኣት ኣሎ። ትማሊ ሶኒ እስራኤል ቀረብ ኤሌክትሪክ፣ መግብን ማይን ከም እተቋርጽን ኣብ ልዕሊ ጋዛ ፍጹም ከበባ ከም እትእውጅን ኣፍሊጣ። ካብ ዝሓለፈ ቀዳም ጀሚሩ ሓገዝ ናብቲ ከባቢ ከም ዘይበጽሐ ነበርቲ ሓቢሮም ኣለዉ። ድሕሪ እቲ መጥቃዕቲ ነፈርቲ እስራኤል ጎደናታት ብፍርስራስ ተሸፊኑ ነበረ። በቲ መጥቃዕቲ ኣስታት 700 ሰባት ክሞቱ እንከለዉ፣ ብኣሽሓት ዝቑጸሩ ድማ ቆሲሎም። ምድረ በዳ ጋዛ ኣስታት 2.3 ሚልዮን ህዝቢ ዝነብረሉ ኮይኑ፣ ምስ እስራኤል ንዓመታት ብዝተፈጥረ ግጭት 80% ነበርቲ ኣብ ሓገዝ ጽግዕተኛታት እዮም። ጋዛ ብሓማስ ትመሓደር፣ እስራኤል ግን ክሊ ኣየርን ገማግም ባሕራን ትቆጻጸሮ። ብተወሳኺ መንን እንታይን ናብ ጋዛ ከም ዝኣቱ እትውስን እስራኤል እያ። ግብጺ ምስ ቃዛ ዘለዋ ዶብ እውን ብጽኑዕ ትቆጻጸሮ ኣላ። እስራኤል ኣብ ዝሓለፈ ቀዳም ሓድሽ ግጭት ድሕሪ ምልዓሉ መድሃኒትን መግብን ሓዊሱ ናብ ቃዛ እትህቦ ዝነበረት ቀረብ ኣቋሪጻቶ። ወሃቢ ቃል ዋና ጸሓፊ ሕቡራት ሃገራት ስቲቨን ዱጃሪክ ብዙሓት ሰራሕተኛታት ጥዕና ከም ዝሞቱ ወይ ከም ዝቆሰሉን ብውሕዱ ሸውዓተ ማእከላት ጥዕና ከም ዝዓነወን ገሊጹ። ኣብ ከምዚ ኩነታት ብዙሓት ሰባት መብራህትን ኢንተርኔትን ተቖሪጽዎም ኣሎ። ኣብ ቀረባ እዋን ቀረብ መግብን ማይን ኣይክህሉን እዩ ኢሉ። እቲ ወሃቢ ቃል ምዕናው ትሕተ ቅርጽን ማይን ጽሬትን 400,000 ሰባት ዝረኽብዎ ኣገልግሎት ዕሽሽ ምባል እዩ ኢሉ። ወሲኹ ድማ ኣብ ቃዛ ሓደ ምንጪ ቀረብ ሓይሊ ኤሌክትሪክ ጥራይ ከም ዝተረፈን ብሰንኪ ሕጽረት ነዳዲ ድማ እቲ ኣገልግሎት ኣብ ውሽጢ መዓልታት ደው ክብል ከም ዝኽእልን ሓቢሩ። ብኻልእ ወገን ድማ ፕሮግራም መግቢ ዓለም ን100,000 ኣብ ውሽጢ ሃገር ዝተመዛበሉ ፍልስጤማውያን መግቢ ከም ዘብጽሐ ጠቒሱ። እዚ ቁጽሪ ኣብ ዝቕጽሉ መዓልታት ብሸሞንተ ዕጽፊ ክውስኽ ምዃኑ ገሊጹ። እስራኤል ድሕሪ እቲ ብሰንበት ዘጋጠመ ግጭት እገዳ ቅድሚ ምግባራ እውን ቃዛ ከቢድ ስክፍታታት ውሕስነት መግብን ሕጽረት ማይን ኣጋጢምዎ ነይሩ። ትማሊ ሶኒ ሚኒስትሪ ምክልኻል እስራኤል ዮኣቭ ጋለንት ሃገሩ ኣብ ልዕሊ ቃዛ ፍጹም ከበባ ክትገብር ከም እትኽእል ገሊጹ። መብራህቲ ኣይክህሉን እዩ፣ መግቢ ኣይክህሉን እዩ፣ ኩሉ ክዕጸ እዩ ድሕሪ ምባል ምስ እንስሳታት ኢና ንቃለስ ዘለና፣ በዚ መሰረት ድማ መልሲ ክንህብ ኢና ኢሉ። ሚኒስተር መሰረተ ልምዓት እስራኤል ቀረብ ማይ ናብ ቃዛ ብቕልጡፍ ክቋረጽ ኣዚዙ። ቅድሚ ሕጂ ዝነበረ ኣብ መጻኢ ኣይክህሉን እዩ እውን ኢሉ። እዚ መግለጺታት ቅድሚ ምስማዑ ሚኒስትሪ ጥዕና ፍልስጤም ብሰንኪ ተግባራት እስራኤል ሆስፒታላት ሕጽረት መድሃኒት፣ ቀረብ ሕክምናን ነዳድን ከም ዘጋጠመን ኣፍሊጡ። ማሕበረሰብ ዓለም እስራኤል መስመራት ሓይሊ ኤሌክትሪክ ናብ ንቡር ክትመልስን ከም መድሃኒትን ነዳድን ዝኣመሰሉ ኣገደስቲ ቀረብ ክጅመሩ ጸቕጢ ክትገብር ጸዊዑ። ኣብዚ ቀረባ መዓልታት እስራኤል ኣብ ልዕሊ ቃዛ ቀጻሊን ከቢድን መጥቃዕቲ ነፈርቲ ከተካይድ ጸኒሓ እያ። እቲ ናይ ሰንበት መጥቃዕቲ ነፈርቲ ግን ቃዛ ድሕሪ ዓመታት ካብ ዝረኣየቶ ዝኸበደ መጥቃዕቲ እዩ ነይሩ። መጥቃዕቲ እስራኤል ንሓማስ ዕላማ ዝገበረ ምዃኑ ይንገር። እንተኾነ ግን ሲቪላዊ ህዝብን ትካላትን እውን ግዳያት ናይቲ መጥቃዕቲ ይኾኑ ኣለዉ። ሚኒስትሪ ጉዳያት ወጻኢ ፍልስጤም ኣብ ቃዛ ዝርከቡ ክልተ መዕቆቢ ስደተኛታት ብደብዳብ ነፈርቲ እስራኤል ከም ዝተሃርሙን ሓያሎ ሰባት ከም ዝሞቱን ከም ዝቆሰሉን ገሊጹ። ብተወሳኺ እቲ ኣረጋውያን ሓዊሱ ብኣሽሓት ዝቑጸሩ ተምሃሮ ዝቕበል ቤት ትምህርቲ ሕቡራት ሃገራት ብደብዳብ ነፈርቲ እስራኤል ከም ዝተሃርመ እቲ ሚኒስተር ኣፍሊጡ። ተመድ እቲ ቤት ትምህርቲ ብዘስካሕክሕ መንገዲ ከም ዝዓነወ ብምርግጋጽ ዝሞተ ሰብ ከም ዘየለ ገሊጹ። ብተወሳኺ መሳጊድን ኣባይትን ብደብዳብ ነፈርቲ ከም ዝተሃስዩ ዝሕብሩ ጸብጻባት ኣለዉ። ማዕከን ዜና ኣሶሲየትድ ፕረስ ኣብ ደቡባዊ ከባቢ ጋዛ ራፋሕ ካብ ሓንቲ ስድራ ቤት 19 ሰባት ከም ዝተቐትሉ ሓቢሩ። መሰረት እቲ ውድብ መንግስታት ዘውጽኦ ሓበሬታ ኣብ ቃዛ ብሰንኪ እቲ መጥቃዕቲ ዘስዓቦ ስግኣትን ዕንወት ኣባይቶምን 123,538 ሰባት ኣብ ውሽጢ ሃገር ተመዛቢሎም ኣለዉ። ብኣንጻሩ ቤት ጽሕፈት ሰብኣዊ ረድኤት ሕቡራት ሃገራት ወይ OSHA 73,000 ሰባት ኣብ ኣብያተ ትምህርቲ ስደት ከም ዝበጽሖም ኣፍሊጡ። እቲ በቲ ንእስራኤል ዘሰንበደ መጥቃዕቲ ሓማስ ዝተበገሰ ቅልውላው ናበይ ክበጽሕ እዩ? ቅድሚ 50 ዓመት ግብጽን ሶርያን ኣብ ልዕሊ እስራኤል ሃንደበታዊ መጥቃዕቲ ኣብ ዝፈጸማሉ መዓልቲ ሓማስ ዘይተጸበዮ ከቢድ ኢድ መጥቃዕቲ ብምፍናው ኲናት ኣበጊሱ። ኣብዚ ቀረባ እዋን ኣብቲ ከባቢ ወጥሪ እናወሰኸ እኳ እንተመጸ፣ ሓማስን ንጋዛ ዘመሓድር እስራኤልን ግጭት ከም ዘይደልዩ ይእመን። እቲ ብሰንበት ዘጋጠመ ዘይተጸበናዮ ፍጻመ ግን ሓማስ ኣብ ዝሓለፉ ኣዋርሕ ሰፊሕ ዝተወዳደ መጥቃዕቲ ንምፍጻም ምድላዋት ይገብር ከም ዝነበረ ዘርኢ እዩ። ሓማስ ካብ ጋዛ ዝተፈጸመ ናይ ሮኬት መጥቃዕቲ ኪኖ ከባቢታት ዶብ ሓያሎ ኪሎ ሜተር ብምብጻሕ ናብ ተል ኣቪቭን ኢየሩሳሌምን ከም ዝበጽሐን ፍልስጤማውያን ተዋጋእቲ ብባሕሪ፣ ብኣየርን ብመሬትን ናብ ብዙሕ ደቡባዊ ክፋላት እስራኤል ክኣትዉ ከም ዝኸኣሉ ይፍለጥ። ሓማስ ዘካፈሎ ቪድዮታት ኣብ ወተሃደራዊ መፈተሺ ነቑጣታትን ታንክታትን እስራኤል ዓስኪሮም ዝነበሩ ወተሃደራት እስራኤል ክማረኹን ክቕተሉን የርእዩ። ብሰንኪ እዚ ኩሉ እስራኤላውያን በቲ መጥቃዕቲ ኣዝዮም ሰንቢዶም። ንዘመናት ተጸጊዖም ዝጸንሑ ትካላት ጸጥታኦም ኣብ ጎኖም ደው ኢሎም ክከላኸሉን ክሕግዙን ዘይምኽኣሎም ቁጥዖም ይገልጹ ኣለዉ። ብእስራኤል ዝተመረሩ ፍልስጤማውያን ንሓማስ ዘለዎም ደገፍ ይገልጹ ኣለዉ። እስራኤል ድማ ሕነ ንምፍዳይ መጥቃዕትታትን ንጋዛውያን ኣብ ሓደጋ ኣእትይዎም ኣሎ። ሆስፒታላት ፍልስጤም ኣብ ዝሓለፉ ሰለስተ መዓልትታት ብዝተጎድአ መጥቃዕቲ ነፈርቲ እስራኤል ኣዕለቕሊቖም ብምህላዎም ሰፊሕ ዕንወት ከም ዝሰዓበን ይፍለጥ። ምስ ማእከላይ ባሕሪ እትዳወብ ጋዛ 2.3 ሚልዮን ፍልስጤማውያን ዝነብሩላ ሃገር ኮይና፣ ሓማስ ነቲ መሬት ንምምሕዳር ኣብ ዝተኻየደ ምርጫ ተዓዊታ። ግብጽን እስራኤልን መውጽኢታታ ዓጽየን ብጽኑዕ ተቖጻጺረንኦ። ኣብ ኤውሮጳዊ 2000 2021 ድሕሪ ከቢድ ግጭት ሓማስን እስራኤልን ብሽምግልና ግብጺ፣ ቀጠርን ሕቡራት ሃገራትን ኣብ ልዕሊ ቃዛ ዝተነብረ እገዳ ተመሊሱ ነቲ ዞባ ምርግጋእ ንምምጻእ ተገይሩ። ሓማስ ዕጡቓዊ ምንቅስቓሱ ኣብ ዝጀመረሉ እዋን መሰላትን መንግስትነትን ፍልስጤማውያን ንምምላስ ቀንዲ ዕላምኡ ንእስራኤል ምጥፋእ እዩ ነይሩ። እቲ ጉጅለ ነዚ መርገጺ ብሕቡእ ዘይኮነስ ብግልጺ የስፋሕፍሖ። ንቃዛ ምምሕዳር ምስ ጀመረ ግን ካብ ዕጡቕ ጉጅለ ናብ ፖለቲካዊ ጉጅለ ክሰጋገር እዩ ዝብል ተስፋ ኣብ ብዙሓት እኳ እንተነበረ፣ እቲ ብሰንበት ዝተፈጸመ መጥቃዕቲ ግን ሕቶታት ኣለዓዒሉ ኣሎ። እቲ መጥቃዕቲ ብሰንበት ኣብ ዝጀመረሉ እዋን ኣዛዚ ዕጡቕ ጉጅለ ሓማስ መሓመድ ዳይፍ ፍልስጤማውያንን ካልኦት ዓረብን ንጎቦጣ እስራኤል ኣብ ምጽራይ ክሳተፉ ጸዊዑ። እስራኤል ምስ ሓማስ ጥራይ ዘይኮነስ ኣብ ካልእ ግንባራት እውን ኲናት ከጋጥማ ከም ዝኽእል ከም እትሓስብ ዘጠራጥር ኣይኮነን። እቲ ዝኸፍአ ተርእዮ እቲ ሓማስ ዘበገሶ ግጭት ኣብ ሊባኖስ ዝመደበሩ ሓያሎ ዕጡቕ ጉጅለ ሂዝቦላህ ዘጠቓልል ምዃኑ እዩ። ሰራዊት እስራኤል ሰፊሕ ተወሳኺ ሰራዊት ከዋፍር ኣዚዙ። ኣብ ልዕሊ ቃዛ መጥቃዕቲ ነፈርቲ ኣብ ዘዕበየሉ ዘሎ እዋን ኣብ ቃዛ ናይ ኣጋር ሰራዊት ስርሒት ንምክያድ መደብ ከም ዘለዎ እውን ምልክት ይህብ ኣሎ። ሓማስ ነቶም ዝተማረኹ ወታደራት ሲቪላትን እስራኤል ከም ሰብኣዊ ዋልታ ተጠቂሙ ካብ መጥቃዕቲ እስራኤል ንነብሱ ንምክልኻል ወይ ድማ ከም ድርድር ክጥቀመሉ ይኽእል እዩ። መሰረት ጸብጻብ ማዕከን ዜና ሮይተርስ፣ መንጎኛታት ቀጠር ነተን ብዕጡቓት ሓማስ ተታሒዘን ናብ ምድረ በዳ ቃዛ ዝተወስዳ እስራኤላውያን ደቂ ኣንስትዮን ህጻናትን ሓራ ንምውጻእ ይጽዕሩ ኣለዉ። ምስ ሰበ ስልጣን ሓማስ ርክብ ዘለዎም ተደራደርቲ ብሓማስ ዝተማረኹ እስራኤላውያንን ኣብ እስራኤል ዝተኣስሩ 36 ፍልስጤማውያን ደቂ ኣንስትዮን ህጻናትን ክለዋወጡ ሓሳብ ኣቕሪቦም። ብመጥቃዕቲ ሓማስ ዝቖሰለት እስራኤል ብቕዓት ትካላት ጸጥታ ካብ ምፍታን ሓሊፋ ኣንጻር ሓማስን ጋዛን እትገብሮ ዘላ ወፍሪ ደው እተብል ኣይትመስልን። ኣብ ዝተወዳደረ መጥቃዕቲ ንከተማታት እስራኤል ብሮኬት ክቐትል ዝጸንሐ ሓማስ ነቲ ኲናት ናብ እስራኤል ወሲዱ ኣብ ዝተፈላለየ ዓድታት እስራኤል ተዋጊኡ። ነዚ ሰፊሕ መጥቃዕቲ ክውጥን እንከሎ ሕነ ምፍዳይ እስራኤል ቀሊል ክኸውን እዩ ኢሉ ስለ ዘይሓስብ ነቲ ኣብ ቅድሚኡ ዝነበረ ከቢድ እዋን ንነብሱ ኣዳልዩ ክኸውን ይግመት። ሃገራት ማእከላይ ምብራቕን ሕቡራት ሃገራትን ጣልቃ ኣትየን ነቲ ንነዊሕ እዋን ዝጸንሐ ግጭት ደው እንተዘይኣቢለንኦ ውጽኢቱ ኣብ ማእከላይ ምብራቕን ኣብ ዓለምን ዝተሓላለኸን ነባርን ቅልውላው ከስዕብ ናይ ግድን እዩ። ኣብ ዝተፈላለያ ሃገራት ዝነብሩ ኤርትራውያን ገንዘባዊ ኣበርክቶ ንምዕባይ ኣብ ናይ ሰማእታት ትራስት ፋንድ ናይ ባንክ ሕሳብ ኣወፍዮም። ኣብ ሓያሎ ሃገራት ዝነብሩ ዜጋታት 108,665 ዶላር ካናዳ፣ 31,270 ዶላር ኣሜሪካ፣ ከምኡውን 8,000 ናይ ሽወደን ክሮነር ናብ ምዕባይ ትራስት ፋንድ ሰማእታትን ኣብ ደገፍ ስድራ ቤታት ሰማእታትን ኣበርኪቶም። መሰረት ጸብጻብ ሚኒስትሪ ዕዮን ሰብኣዊ ድሕነትን ኣቶ ኣበደ ተኽለን ኣብ ካናዳ ከተማ ላንግሊ ዝነብሩ ዜጋታት ኣቶ ኣለም ምስግናን 12,960 ዶላር ካናዳ፣ ማሕበረሰብ ኤርትራ ካናዳዊ ኣብ ክችነር ዋተርሉን 5,000 ዶላር ካናዳ ኣበርኪቶም። ኣቶ ባህበሎም ፍስሃየ ኣብ ሪችመንድ ዝነብር ዜጋ 3,600 ናይ ካናዳ ዶላር፣ ኣብ ዊንድሰር ዝርከቡ ዜጋታት ድማ 3,500 ናይ ካናዳ ዶላር ኣበርኪቶም። ብተመሳሳሊ ኣብ ካልጋሪ ዝቕመጥ ዜጋ ኣቶ ዳዊት ክፍለ 3,240 ካናዳ ዶላር፣ ኣብ ሌዝብሪጅ ዝርከብ ዜጋታት 1,400 ናይ ካናዳ ዶላር፣ ማሕበር ደቂ ኣንስትዮ ሰላም ኣብ ሳስካችዋን 480 ካናዳ ዶላር፣ 34 ዜጋታት ካብ ዝተፈላለያ ከተማታት ካናዳ 26,345 ናይ ካናዳ ዶላር ኣበርኪቶም። 32 ዜጋታት ንስድራ ቤታት ስውኣት ንምድጋፍ 13,870 ዶላር ኣሜሪካ ድማ ኣበርኪቶም። ብተመሳሳሊ ኣብ ሽወደን ዝርከቡ ክልተ ዜጋታት 1,440 ዶላር ኣሜሪካ፣ ስድራ ኣብርሃም ፋሲልን ወይዘሮ ኣበባ ግደይን 1,440 ዶላር ኣሜሪካ ኣበርኪቶም። ብተመሳሳሊ መንገዲ ዜጋታት ካልጋሪ 15,740፣ ዜጋታት ኤድመንተን 12,470፣ ዜጋታት ቶሮንቶ 9,683፣ ዜጋታት ሃሚልተን 7,440፣ ዜጋታት ሳስካችዋን ድማ 7,430 ዶላር ካናዳን 100 ዶላር ኣሜሪካን ናብ ምውሳኽ ኣበርክቶ ሃገራዊ ትራስት ፋንድ ገይሮም። ኣብ ወሽመጥ ዓረብ ዝርከቡ ዜጋታት እውን 5,440 ዶላር ካናዳ፣ 100 ዶላር ኣሜሪካን፣ ኣብ ብሩክስ ዝርከቡ ዜጋታት 2,570 ናይ ካናዳ ዶላር፣ ኣብ ቫንኩቨር ዝርከቡ ዜጋታት 2,477 ናይ ካናዳ ዶላር፣ ኣብ ሬጅና ዝርከቡ ዜጋታት ድማ 1,425 ናይ ካናዳ ዶላር፣ 300 ዶላር ኣሜሪካን ኣወፍዮም። ኣብ ሞንትሪያል ንሃገራዊ ትራስት ፋንድ ንምዕባይ 1,440 ናይ ካናዳ ዶላር ኣበርኪቶም። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ ምግባር ኣይትረስዑ ኢኹም። ሰላም።